እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ፔን ኤርትራ ኣብ ስደት፣ ኤርትራውያንን ኢትዮጵያውያንን ገጠምቲ ድምጾም ኣብ ሓባራዊ ስነ ጽሑፋዊ መድረኽ ባይታ ንምፍጣር ብዘለዎ መደብ መሰረት፣ ገጠምቲ ነቲ ብጥርኑፍ ዝሕተም እኩብ ግጥምታት ድምጽታት ንሰላም ዝበቅዕ ስርሖም ከቕርቡ ዓዲሙ። ስነ ጥበብ መብዛሕትኡ ግዜ ንጸቢብ ኣጀንዳታት ኣብ ዘገልግለሉን ዝዋፈረሉን ዘሎ እዋን፣ ድምጽታት ንሰላም ንግጥሚ ከም ሓደ ዕቱብ ሰብኣዊ ምስክርነት ገይሩ እዩ ዝርድኦ። ንሰላም ከም ሓደ ኣድማሳዊ መቓን ብምርኣይ፣ ንዘቕርቦ ሕቶታትን ዝእክቦ ድምጽታትን ጥበባዊ መልክዑ ኣብ ምሕላው ኣዕዚዙ ይግደስ። እዚ እካበ ግጥምታት ዕላምኡ እጹብ ፍታሕ ንምንዳይ ወይ ትረኻታት ንምጽዓን ኣይኮነን። ገጠምቲ ካብ ናይ ገዛእ ርእሶም ሓቅታት ክጽሕፉ ቦታ ዝፈጥር ኮይኑ፣ እዚ ስርሓት ብዝኽሪ፣ ግርጭት፣ ምዝንባል፣ ብህይወት ምቕጻል፣ ስቕታ፣ ተስፋ ወዘተ ዝተጸልወ ክኸውን ዝጽበዮ እዩ። ገጠምቲ ንሰላም ክጣበቑ ወይ ክውድሱ ዝደፍእ ጻውዒት እውን ኣይኮነን። እንታይ ደኣ፣ ኣድላይነት ሰላም ንምግንዛብ፣ ክብደቱን ብኩራቱን ዘየተኣማምን ህላወኡን ዝፈጠሮ ተጽዕኖ ብሓቃዊ ስምዒት ምምስካር እምበር። እቲ ዝቐርብ ስራሕ እንተተመሪጹ፣ ትርጉሙ ብሞያተኛ ብምሉእ ጥንቃቐ፣ ቋንቋዊ፣ ባህላውን ግጥማውን ቅንዕንኡ ተሓልዩ፣ ብዝተኻእለ መጠን ድማ ምስ ገጣሚ ብምምኽኻር ክዳሎ እዩ። እቲ እካበ ንኽልቲኡ፣ ማለት ንመበቆላዊ ቋንቋን ትርጉም እንግሊዝኛን ጎኒ ጎኒ ከሳንዮ እዩ። ገጠምቲ ንስርሖም ብናቶም መገዲ ከቕርብዎ ነጻ እዮም። ንኣብነት፣ ካብ ፖለቲካዊ ወይ ካልእ ደራቲ ኣተሓሳስባታት ሓራ ዝኾነ ፈጠራዊ ትሕዝቶ ብምብርካት፣ ምስ ኲናትን ድሕሪኡ ዝመጽእ ሳዕቤናቱን ዝኽርን ብህይወት ምውጻእን ምምዝባልን መንነትን ወይ ስቕታ፣ ሰላምን ተስፋን ዝኣመሰሉ ተመክሮታት ዝሓቖፉ ስርሓት ከቕርቡ ይኽእሉ። እዚኦም ግን ሓፈሻዊ መወከሲ ነጥብታት እምበር ግድነታዊ ጠለባት ኣይኮኑን። እዚ እካበ ግጥሚ እዚ ስነ ጽሑፋዊ ናጽነትን ሓሳብካ ናይ ምግላጽ ናጽነትን ዘረጋግጽ እዩ። ዝሕረዩ ግጥምታት ጥበባዊ መበቆላውነቶምን ቅንዕንኦምን እምበር ምስ ዝኾነ ፖለቲካዊ መርገጺ ወይ ኣጀንዳ ንኽሰማምዑ ተባሂሎም ኣይምረጹን። ፔን ኤርትራ ንስነ ጽሑፍ ከም መሳርሒ ፕሮፓጋንዳ ምጥቃም ይነጽግ። ግጥሚ ሓደ መድረኽ ኣቓልቦ፣ ሕቶን ናይ ምምሃዝ ናጽነትን ኮይኑ፣ ንዝተሓላለኸ ህላዌና ንምግላጽ ብዘይ ቀይድን ምግዳድን ክዛረብሉ ዝኽእሉሉ ስነ ጽሑፋዊ ባይታ እዩ። ምርካብ ጽሑፍ 18 ሚያዝያ 2026 ክዕጾ እዩ። እቶም ኣብ ስነ ግጥሚ ተውህቦን ኣፍልጦን ዘለኩም ጸሓፍቲ፣ ንዝያዳ ሓበሬታ ናብ ናይ ፔን ኤርትራ ድሕረ ገጽ ኣቲኹም ምሉእ ሓበሬታ ክትረኽቡን ክትሳተፉን ትኽእሉ ኢኹም። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣበቕ ግና ንመሰለይ ፍትሒ።